ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ 2:30 ድሕሪ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልትና፣ ብቴክኒካዊ ጉዳያት ምስቶም ንኢንተርቪው፣ ወይ ከዓ ንፓነል ዲስካሽን ከነቕርቦም ዝግባአና ሰባት ክንራኸብ ስለ ዘይከኣልና ንግዚኡ ክትጽመሙና ተስፋ ገብር። እዚ ሎሚ ድሕሪ ናጽነት 10 ዓመታት ዝተወልደ፣ ቅድሚ ናጽነት ይቕሬታ 10 ዓመታት ዝተወልደት ህፃን ሎሚ ፍርቂ ዕድመ ሰብ በጺሑ ንሃገሩ ብብቕዓት ከመሓድር ዝግብኦ እዩ ነይሩ። እዚ መንእሰይ እቲ ሃገር እዩ፣ እቲ ላህመት ናይቲ ህዝቢ ኤርትራ እዩ፣ እቲ ሓይሊ እዩ። መጻኢ ወለዶ ዝሃንጽ ግና ንቡር ዝሰኣነ እዩ። ካብ ብቑዕ ትምህርትን ናጻ ኣተሓሳስባን ዝተሓረመ ኣብቲ ወለዱ ተዋጊኦም ሃገር ናጻ ዘውፅእሉ ድፍዓት ውግእ ክዛወንን እንደገና ክመውትን ዝተገደደ እዩ። ኣብ ትሕቲ ስርዓት ብራዕዲ ዝነብር ካብዚ ኣስካሕካሒ ህይወት ንምህዳም ከዓ ዝበታተን ዘሎ፣ መንእሰይ እዩ። እምበኣርከስ ምእንቲ እዚ ብሰፊሕን ዕሙቕን ዝበለ ትሕዝቶኡ ዘዋግዑና ንኣቶ ኪዳነ ሓጎስን ንኣቶ ክብረ ኣብ ተስፉን ምስ ዝሓለፈ ብምትሕሓዝ ክቕጽልዎ ቀሪበልኩም ኣለኹ። ኣብ ናይ ሚያዝያ 24 መደብና ንሓደ ካብ ምሁራት መንእሰያት ዶክተር ዓወት ሒዝናልኩም ክንቀርብ ኢና። ክቡራት ተኸታተልቲ፣ ከተቕርቦ እትደልዩ ርእይቶታት ወይ እውን ሕቶታት ከነአንግድ ምዃንና ገልጽ። ተሳትፎታትኩም ኣገዳሲ እዩ። ንመዘኻኸሪ ቁጽሪ ቴሌፎንና 519-661-3600 እዩ። ክቡራት ኪዳንን ክብረ ኣብን ናባኻትኩም ክምለስ፣ ብሓፈሽኡ መንእሰይ ኤርትራ ኣብ ምንታይ ኩነታት ኣሎ? ጉዳዩ ባዕሉ ክሰርሕ ክበቅዕ እንታይ ክግበር ኣሎ? ዝብሉን ካልኦትን ህልዊ፣ ኣካታዕተ ርእዮታት እዮም። ካብዚ ክንማየጥ የድሊ። ስለ ዝኾነ፣ ክቡር ኪዳነ ብኣኻ ክጅምር። ኦኬ፣ ቀኒለይ መምህር ዘሩ። መንእሰይ ኤርትራ ሲ ኣብ ምንታይ ኩነታት ኣሎ? ሓደ ካብቲ ብዛዕባ መንእሰይ ኤርትራ ዝረበሉ እንታይ እዩ? ኣብ ፍልሰት ኣሎ። ፍልሰት እንታይ ማለት እዩ? ስደት ንቡር እንድዩ ዝነበረ እዩ፣ ክህሉ እዩ፣ ግን ፍልሰት ይበሃል። ብቋንቋ እንግሊዝኛ ኤክሶዶስ ዝብልዎ ይመስለኒ። ስለዚ፣ ህዝቢ መንእሰይ ኤርትራ ኣብ ፍልሰት ኣሎ። እታ ብክንደይ ዋጋ ነፃ ዝወፀት ዓዱ ህይወት ክሰርዓላ ኣይከኣለን እሞ ብውልቀ ደረጃ ሽግሩ ኣብ ምፍታሕ፣ ይርከብ። እሞ እዚ ጉዳይ እዚ ከዓ ብውልቃዊ ደረጃ ዘይኮነስኒ ብእኩብ ደረጃ፣ ደረጃ ሃገር ክመሓየሽ ዘለዎ ስለ ዝኾነ፣ ነቲ ትፍታሕ ሲ ግዙፍ ንጡፍ፣ ተሳትፎ እዩ ዘድሊ ንብል ኣለና ማለት እዩ። እሞ ተሳትፎ እንታይ ማለት እዩ? እንታይ ዕንቅፋታቱ ኸ? ተሳትፎ ዳ፣ ጉዳይ ኢሉ ክዕሪ ክጣማጠም ምስ መን? ምስቲ ምስታፍ ህዝቢ ኤርትራ ኩሉ ሸነኻቱ ተሳቲፉ ሃገሩ ከይሰርዕ ከም ዕንቅፋት ኮይንዎ ዘሎ እቲ ህልው ምሕደራ ኣስመራ እዩ። እሞ ህልው ምሕደራ ኣስመራ ንሃገረ ኤርትራ፣ ኣብዚ በፂሓቶ ዘላ ስለ ዘውደቓ እሞ መንእሰይ ኤርትራ ከዓኒ ስርሐይ ኢሉ ነዚ ዕማም እዚ ክተሓሓዞ ኣሎ፣ ክጠማጠሞ ኣሎ። ከመይ ማለትካ እዩ ተሳትፎ? እዋን ንሕና ኣብ ዝኾነ ይኹን መፅሓፋዊ ወይ ክለሳዊ፣ ትንተናታት ምእታው ኣየድልየናን እዩ። ህዝቢ ኤርትራ መጀመሪ ኣይኮነን ምቅላስ። ኩሉ ግዜ ኣብ ቃልሲ እዩ ጸኒሑ እሞ፣ ከምታ ንስርዓት ሃይለ ስላሴ፣ ንስርዓት ደርጊ፣ ንስርዓት ጢልያን፣ ንስርዓት እንግሊዝ ተቓሊሱ ዝሰገሮም፣ ሕጂ ኸኣ ንህግደፍ ሕማቕ ዕድል ተቓሊሱ ክሰግሮም ግዱድ እዩ ማለት እዩ። ካልእ ምርጫ ስለ ዘየለ እዩ። እሞ ከመይ ገይሩ ይቃለስ ነይሩ? ካብ ተመክሮና እቲ ቃልስታት ንረኣዮ። ኣብ ውሽጢ ብመልክዕ ማሕበር ሸውዓተ ስራዕ ነይሩ። ኣብ ውሽጥን ኣብ ደገን ማለት እየ። ኣብ ደገ እኳ ብቕሉዕ፣ ኣብ ውሽጢ ኸኣ ብሕቡእ። ሕጂ ኸኣ ዋላ ዘቤታዊ ዓመጽ፣ ዋላ ዘቤታዊ ስርዓት ይኹን እምበር፣ ኣብ ውሽጥን ኣብ ደገን ተሰሪዑ፣ ተወዲቡ፣ ብዝተፈላለየ መልክዕ ናይ ቃልሲ ክጠማጠም ክኽእል ኣለዎ ማለት እዩ። እሞ ቅድሚ ሕጂ እንታይ ይገብር ነይሩ? ጌስ ዝበሃል ማሕበር ነይሩ፣ General Union of Eritrean Students፣ ኢናሳኣ ነይሩ፣ ማሕበር ተምሃሮ ነይሩ፣ ተጋድሎ ሓርነት ኤርትራ ነይራ ኣብ ደገ፣ ስሩዕ ብረታዊ ቃልሲ፣ ህዝባዊ ግንባር ነይራ፣ በብቲ እዋኑ ዝጠልቦ ማለት እዩ። ሕጂ ብረታዊ ቃልሲ ልዕሉ ማለት ኣይኮነን። እሞ ሕጂ እቲ ምጥምጣም ከ ኣብ ደገ ክጠማጠም ኣለዎ። እቲ ብደገ ዘሎ ህዝቢ ሲ እቲ ሽግርና ከቢድ እዩ ማለት ጥራሕ መንግስቲ ኣይኮነን። መንግስቲ ንኡስ ክፋል ናይቲ ሽግር እዩ። ንሕና ንባዕልና መንግስቲ ክጠልመና ከሎ እንታይ ክንገብር ኣለና? ኣይተወዳደብናን፣ ኣይተቐራረብናን፣ ኣይተቐረብናን። እሞ ሕጂ ህግደፍ ስለ ዝጠለሞ ነታ ሃገር ንሕና ስቕ ክንብል ማለት ኣይኮነን፣ ክንብገስ ኣለና። እሞ እዚ ኦረዲ ዝተበጋገሰ ሓይልታት ኣሎ እንዶ፣ ከምዚ መርበብ ደቂ ኣንስትዮ ኣሎ፣ ምንቅስቃስ ንፍትሒ ኣሎ፣ ምንቅስቃስ ዝናህና ንጋባእ ኣሎ፣ ባይቶ ቂምካ በብዘለኻዮ ዓዲ ተንቀሳቐስ ንብል ኣለና። እሞ ሕጂ እቲ ደረጃ ተሳትፍኡ ከመይ ይሕንን ንኸይሳተፍ እንታይ እቲ ዕንቅፋት እዩ እቲ ቀንዲ? ምኽንያቱ ንሕና መንእሰያት ከለና፣ ቆልዑ ከለና፣ እቲ ታሪኻዊ ኩነታት ሲ ንዑብ ህዝቢ ነይርና። ኦረዲ እቲ ህዝቢ ቁሩብ ነይሩ ንኽቃለስ ተጠማጢሙ ንደርጊ ከብል። ኣነ ፐርሰናል ዝከረኒ ኣብ ኮይ ኣብ ለግሃር፣ ኣብ ኣዲስ ኣበባ ንዓ ኪዳነ ሓወይ ኣብዛ ቅድሚ ዓይነይ ኣብ ክንዲ ዝሰጥሑኻ ኪድ ምስ ኣሕዋትካ ምት ኢሉ ኣኮይ ባዕሉ ፋንየኒ ንበረኻ። እሞ እንታይ ክብል ደልየ፣ ሕጂ ግን ርዑድ ህዝቢ ኣሎ። እቲ ክንጠማጠሞ ዘለና ሓይሊ ዘቤታዊ ሓይሊ እዩ። እቲ ሓደ ወገን ከዓ እቲ ህዝቢ ከዓኒ እቲ ተወፋይነት ግዲ ዘይተኻሕሰ ኮይኑ ብዝተፈላለየ ምኽንያታት እቲ ኣካያይዳ ናይ ህግደፍ፣ እቲ ህዝቢ ርዑድ ህዝቢ ስለ ዘሎ ንክትቃለስ ምናልባት ኣይምችኣካን ይኸውን። ሕጂ ገለገሊኡ ሕጂ ክንቅላስ ይሓይሽ። ምኽንያቱ ናይ ቴክኖሎጂ ምዕባለታት ስለ ዘሎ ብፌስቡክ ድዩ ብገለ ድዩ ብገለ መለ ብገለ ሸነኹ ኸዓ ናይ ቀደም እንተ ሓሒሽና እንተ ሓሲምና ግን እታ ቀንዲ መተካእታ ስለ ዘይብላ እያ። እሞ መተካእታ ስለ ዘይብሉ ነቲ ቃልሲ፣ ሕጂ ባዕሎም ክሳተፍዎ፣ ባዕሎም ክገልጽዎ፣ ባዕሎም ክመርሕዎ ማለት ስኒ ገለ ሸነኽ፣ እቲ ምስታፍ ዝበሃል ስኒ ናህና ኢሎም ክወስድዋ ኣለዎም። እቲ ሃገር ራዲካሊ ኮምፕሊትሊ ብፍሉይ መንገዲ እምበሪ ስእልካ ብመልክዕ ማሕበር ደቂ ኣንስትዮ፣ ማሕበር ሰራሕተኛ ናይተን ሰልፍታት እቲ ቅድሚ ሕጂ ዝነበረ ኮሚኒስታዊ ኣከያይዳ ኣብ ዝኾነ ከብጽሓና ስለ ዘይኮነ ካብ ምድጋም ዝነበረ ጌጋታት ብሓድሽ ሲቪካዊ መንገዲ ተወዲቡ መንእሰይ ኤርትራ ሃገሩ ክዕሪ፣ ሃገሩ ክሰርዕ ክብገስ ኣለዎ። ምክንያቱ እዚ ሕጂ ዘሎ መንግስቲ፣ መንግስቲ ክትብሎ ኣሸጋሪ እዩ። ከሳትፍ ኣይክእልን እዩ። ንመጻኤት ኤርትራ ዝኸውን ትካላት የዕቢ የለን። ንመጻኤት ኤርትራ ዝኸውን ባህልታት የዕቢ የለን። እኳ ደኣ ንዝነበረ እንዳዕነወ፣ ንመጻኢ እንዳዓጸወ ዝኸይድ ኣከያይዳ እዩ እሞ ዝውረስ ትካላት፣ ዝውረስ ባህሊ፣ ዝውረስ ሃገርነት ስለ ደይብሉ ንሕና ካብቲ ዝነበረ ናይ ምግዳል መንፈስ ተበጊስና ሃገርና ክንሰርዕ መተካእታ የብሉ እሞ መንእሰይ ራይዝ ኣፕ፣ ሃየ ተበገስ፣ ሃየ ተሰራዕ፣ ብዝመስለካን ብዝደልየካን ብዝጠዓመካን ኣብ ዘዘለኻዮ። የቐንየለይ ንግዚኡ፣ ናብ ሓው ክብረኣብ ከሕልፎ እየ። ጽቡቕ። ቀጽል ክብረኣብ። ሕራይ፣ ቴንክ ዩ ዘሩ። ካብዚ ኪዳነ ጠጠው ዘበሎ ክቅጽል። እቲ ዝበዝሐ ሸነኽ ናይ ሕብረተሰብና ኣብ ዝሓለፈ ግዜ ከም ዝበልናዮ 73 ሚእታዊት ካብ ሕብረተሰብና መንእሰይ ምዃኑ ኢና ጠቒስና ነርና። ሕጂ እዚ መንእሰይ እዚ ከምቲ ግቡእ፣ ከምቲ ንቡር ናይ ዝሓለፈ ወለዶታት ሕድርን ውርሻን ክብርታትን ክወርስ ነይርዎ። ከምቲ ዝሓለፈ ግዜ ዝጠቐስናዮ ድማ እንታይ እዩ፣ ህግደፍ ይትረፍ ዶ ከውርስ ዕንቅፋት ኮይኑ ከም ዘሎ ኢና ርኢና ነርና ማለት እዩ። ሕጂ ካብዚ ክቅጽል ዝደሊ፣ ሕጂ ንምንታይ ኢና ንሕና ንህግደፍ ዕንቅፋት ኮይኑ ኣሎ ንብል ኢልና ቁሩብ ኣብ ቲዮሪ ከዓ እትደሊ። ሕጂ እቲ ድምፂ ቁሩብ ሓፍ እናበልካ። እወ፣ እቲ ሕብረተሰብና ወይ እቲ መንእሰይ መብዛሕትኡ ሸነኽ ናይቲ ሕብረተሰብ ስለ ዝኾነ፣ ሕጂ ኣብቲ ኢኮኖሚካዊ፣ ፖለቲካዊ፣ ሕብረተሰባዊ ጽፍሕታት ናይቲ ሕብረተሰብ እቲ መንእሰይ ይውከል ከም ዘሎ ኢና ንርኢ። መብዛሕትኡ እቲ መንእሰይ እዩ። ግን ብዙሕ ብድሆታት እዩ ዝገጥሞ ዘሎ ካብ ህግደፍ ማለት እዩ። ንሱ ኸዓ እንታይ እዩ? ምጣኔ ሃብቲ፣ እቲ ፖለቲካ፣ እቲ ሕብረተሰባዊ ጉዳያት ናይቲ ሕብረተሰብ ብልሹው ስለ ዝኾነ፣ ንቡር ሕቶታት ንሕና ሕጂ ክንመዝን እንድሕር ኮይንና እውን፣ ከምቲ ክኸውን ዝነበሮ ኢልና እንተዘይኮይኑ፣ ንህግደፍ ወላ ሓንቲ ነገር ከም ዘይብሉ ጽንሕ ኢለ ከርኢ እየ። ሕጂ እቲ ክኸውን ዝነበሮ እንታይ እዩ? እቲ ኢኮኖሚካዊ ጥዕና ኣብ ምፍታሽ ክነልዕሎ ዝግባኣና ሕቶታት እንታይ ነይሩ እንድሕር ኮይንና፣ ኢንተርፕሪነርሺፕ ስኪል ናትና ከመይ ኣሎ? ፈጠርቲ ዲና? ቁጠባና ኸ ጥዑይ ዶ ኣሎ? ለውጢ ኣለዎ ዶ? ክብርታት ይውስኽ ዶ ኣሎ? እናበልና፣ ብልሽውና፣ ስርቂ፣ እዚታት ከ፣ ጉቦ፣ እዚታት ከ ከመይ ጌርና ኢና ንቆጻጸሮ ዘለና ኢልና ክንሓትት እዩ ዝግባእ። ግን ብዛዕባ ኢኮኖሚካ ወይ እቲ ምጣኔ ሃብቲ ናይቲ ሃገር እንድሕር ክንጥምት ኮይንና፣ ኣብ ዝሓለፈ ግዜ ከም ዝገለጽናዮ፣ ደሞዝ ክኸፍል ዘይክእል ምጣኔ ሃብቲ ከም ዘለና ጠቒስና ነርና። ምጣኔ ሃብቲ ናትና ኣዝዩ ድኹም ጥራሕ ዘይኮነ እውን፣ እቲ ናይ ብሓቂ እታ ሃገር ገለ ውሑዳት ውልቀ ሰባት ትጉሕጓሕ ከም ዘላ ኢና ጠቒስና ነርና። ከምኡ እውን ከምቲ ንቡር እቲ ፖለቲካዊ እንታይ ክኸውን ነይርዎ እንድሕር ክንብል ከለና፣ እምነት ኣብ ትካላት ኣሎ ዶ ኣብቲ ዓዲ? ልዕልና ናይ ሕጊ ኣሎ ዶ? ልዕልና ናይ ሕጊ ዶ ልዕልና ናይ ውልቀ ሰብ ኣሎ ኣብቲ ዓዲ? ናይ ሕብረተሰብ ብዙሕነት ብኸመይ ይረአ? እዝን ወዲ ከምዚ ዝኣመሰሉ ሕቶታት ኢና ክነልዕል ዝግባኣና። ብኣንጻሩ ግን ኣብ ፖለቲካዊ መዳይ እውን እንድሕር ርኢና፣ እቲ ሓንቲ እታ ዓዲ ብዊንታ ናይ ሓደ ውልቀ ሰብ ትኸይድ ከም ዘላ ኢና ክንዕዘብ ንኽእል። ኣብ ሕብረተሰባዊ ጉዳያት እውን እንድሕር ክንብል ከለና፣ ብዘይካ ብልሽውና ሓንቲ ነገር ኣይንርእን ኣለና ማለት እዩ። ስለዚ እቲ ኮሌክቲቭ ናብራ፣ እቲ ሓባራዊ ናብራ ኣብ ሕብረተሰብና ካብ ግዜ ናብ ግዜ፣ ካብ መዋእል ናብ መዋእል ዘሰጋግረና ዝነበረ፣ እዚ እውን ተዳኺሙ ከም ዘሎ ኢና ክንጥምት ንኽእል። ስለዚ ካብ ህግደፍ እንትርፊ ብልሽውና፣ ስርቂ፣ ዘይተኣደነ ስደት እንተዘይኮይኑ፣ ካልእ ወላ ሓንቲ ንርኢና። እቲ መንእሰይ እውን እንተኾነ፣ ሕጂ ኣብ ተስፋ ምቑራጽ፣ ንዓይ ይጥዓመኒ፣ እቲ ሽግራቱ ንውልቁ ክፈትሕ ኣብዚታት ይብገስ ከም ዘሎ፣ ይስደድ ከም ዘሎ ደጋጊምና ገሊጽና ነርና ኣብ ዝሓለፈ ግዜያት ማለት እዩ። እሞ ሕጂ ምእንቲ መጎጎ ትሕለፍ ኣንጭዋ ተባሂሉ ስቕ ኢልካ ምቕጻል ኣየድልን እዩ። ኩሉ በብሸነኹ፣ ዓብዩ ንእሽቱ መንእሰዩ ንጉዳዩ፣ ንጉዳይ ሃገሩ ከዕሪ ክብገስ ኣለዎ እየ ዝብል። ስለዚ ቀጽል። ኦኬ። ንእሽተ ንኣሽቱ እየን ዘረባየ ቁሩብ ክውስኸለን እቲ ሓንቲ። ይቕሬታ ኪዳነ። ብሰንኪ እቲ ቴክኒካል ጉዳያት ግዜና ተወዲኡ እዩ። ኣብ ዝመጽእ ዘሎ ናይ ዶክተር ዓወት ፕሮግራም ክልቴኹም ኣቲኹም ክትቅጽልዎ ነቲ ዘሎ መደብ ብኽብሪ ሓተኩም። ክቡራት ተኸታተልትና፣ ናይ ሎሚ ፕሮግራምና ብሰንኪ ቴክኒካዊ ጉዳያት ግዜ ስለ ዝቐተልና፣ ኣዝየ ይቕረታ ሓትት። ንክቡራት ኣሕዋትና ኣብ ዝመጽእ ዘሎ ቀዳም፣ ምስ ዶክተር ዓወት ክቕጽልዋ ክንገብር ኢና። የቐንየለይ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉ ሰማእታትና። ንሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ ዕቶ፣ ሆይ ሜዳ። ንሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ ዕቶ፣ ሆይ ሜዳ። ኤርትራ ንምድሓን እንዳተዋግኡ፣ ኣብ ፈቖዶ ዕርዲ ትማል ዝተደፍኡ፣ መንእሰይ ስዉኣት ዝሃቡኻ ሕድሪ፣ ተቐቢልካ ንዓ ተቓለስ ብግብሪ፣ ተቐቢልካ ንዓ ተቓለስ ብግብሪ። ሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ፣ ሆይ ሜዳ። ንሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ፣ ሆይ ሜዳ። እትረፍዶ መንእሰይ ዓዱ ዝተዘምተ፣ ሽማግለ እኳ እኽሉ ዝሸወተ፣ ብዘይ ቅድመ ኩነት ቅንፍዝ ንኽሕሉ፣ ኣብ ግራት እዩ ኮፍ ኢሉ ዝሓድር ኮፍ ኢሉ። ኣብ ግራት እዩ ኮፍ ኢሉ ዝሓድር ኮፍ ኢሉ። ንሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ፣ እቶ ሆይ ሜዳ። ንሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ፣ እቶ ሆይ ሜዳ። ህዝብና ኣብ ሜዳ እናተሳቐየ፣ ኣብ ዘይተጠቕምኻ ኣብ ክንዲ ትጓየ፣ ኣነ ሕራይ ኢልካ ከም ጀጋኑ ቅድም ምሳና ክትስለፍ እነኻ ትዕድም፣ ምሳና ክትስለፍ እነኻ ትዕድም።